ካብ ዕለት 28 ለካቲት ጀሚሩ ዳርጋ ኣብ ክፉት ውግእ ዝጸንሓ ኣሜሪካን ኢራንን ወላውን ግዝያዊ መቁራጽ ተጻቦ ገይረን ተጸንሓ ንሓድሕደን ክጠቓቕዓ ጸንሓ ኮይነን ሕጂ ድማ ክልቲአን ሃገራት ነቲ ጸንሐ ኩናት ሙሉእ ብምሉእ ዳርጋ ዘቋርጽ ስምምዕ ከቲመን ምህላወን ገሊጸን። መሰረት ወፂ ዘሎ ሓበሬታ ድማ ብመንጎኘት ቀጠር ካብ 14 ክሳብ 15 ሰዓታት ድሕሪ ዝወሰደ ነዊሕ ዝርብ እቲ ስምምዕ ክብጻሕ ተኻኢሉ ምህላው ተገሊጹ። ልኡኽ ናይ ሃገረ ቀጠር ትማሊ ኣብ ርእሰ ከተማ ኢራን ኣብ ዝነበረሉ እዋን መንጎ ኢራንን ኣሜሪካን ኣብ እስላማባድ ዝተበጽሐ ሰነድ ምርድዳእ ዝምልከት ዘተ ንምዛሚ ነይሩ ክብል ተዛሪቡ። ኣስታት 14 ክሳብ 15 ሰዓታት ዝወሰደ ነዊሕ ዝርብ ድማ ከም ዝተኻየደ ገሊጹ እዩ። ኢራን ኣብቲ ጽሑፍ ናይ መወዳእታ መምሕያሻት ክግበር ኣቕሪባ ዝነበረት ኮይና ባህርያዊው እቶም መምሕያሻት ተቐባልነት ረኺቦም ጽሑፍ ናይቲ ኣብ እስላማባድ ዝተገብረ ናይ ምርድዳእ ሰነድ ድማ ተዛዚሙ ኢሉ። ብድሕሪ እዚ ድማ ኣብ መንጎ ኣሜሪካን ኢራንን ስምምዕ ከም ዝተበጽሐ ከም መንጎኛ ኮይኑ ክሰርሕ ጸንሐ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ይዕላው ገይሩ። ድሕሪ ጽዑቕ ዝርብ ኣብ መንጎ ኣሜሪካን ኢራንን ኣብ ስምምዕ ሰላም ከም ዝተበጽሐ ድማ ብሓጎስ ንሕብር ክብል ይጽሒፉ። ክልቲኦም ወገናት ኣብ ሊባኖስ ሓዊሱ ኣብ ኩሉ ግንባራት ዝካየድ ወተሃደራዊ ስርሒታት ብቕልጡፍን ቀዋምን ደው ክብል እዮም ኣዊጆም ዘለዉ እውን ኢሉ። ንሱ ወሲኹ ወግዓዊ ስነ ስርዓት ምፍራም ናይቲ ስምምዕ 19 ሰነ 2026 ኣብ ስዊዘርላንድ ክግበር ምዃኑ ዕላው ገይሩሎ። ሰበስልጣን ኣሜሪካን ኢራንን ብዛዕባ እዚ ዝርዝር ርእይቶ ኣይሃቡን ኣለዉ። ፕሬዚደንት ኣሜሪካ ዶናልድ ትራምፕ ግን ኣብ መንጎተን ክልቲአን ሃገራት ስምምዕ ክግበር ተቓሪቡ ምህላው ኣቐዲሙ ገሊጹ ነይሩ እዩ። ብወገን ኢራን ድማ መንግስታዊ ማዕከን ዜና ናይቲ ሃገር 14 ነጥብታት መዘከር ጸብጺቡ ኣሜሪካን ኢራንን ነዚ 14 ነጥብታት ዝሓዘ ረቂቕ ሰነድ ተሰማሚዕናሉ ኣለዋ ኢሉ። ክሳብ ሕጂ እውን ብክልቲኦም ወገናት ብዕላዊ መልክዕ ኣብ ምንታይ ከም ዝተሰማምዓ ብርግጽ ዝወፀ እኳ እንተዘየለ ካብቲ ብመንገዲ ማዕከናት ዜና ኢራን ወፂ ዘሎ ኣሜሪካን ኢራንን ዝተሰማምዓሉ ነጥብታት ተባሂሉ ተገሊጹ ዘሎ ነጥብታት ሊባኖስ ሓዊሱ ኣብ ኩሉ ግንባራት ቀዋሚ ተኹሲ ደው ምባል ክግበር፣ ኣሜሪካ ውሽጣዊ ጉዳያት ኢራን ኢዳ ከይትእቱ ኣብ ውሽጢ 30 መዓልታት ምልዓል እገዳ ሓይሊ ባሕሪ ኣሜሪካ ክፍጸም፣ ኣሜሪካ ካብ ኢራን ሓይልታታ ክትስሕብ፣ መጻወቦ ሆርሙዝ ኣብ ውሽጢ 30 መዓልታት ብምሕደራ ኢራን ክኽፈት፣ ኣሜሪካን መሻርክታን ንኢራን ብውሕዱ $300 ቢልዮን ዝግመት ውጥን ዳግመ ህንጸት ክህባ፣ ኣብ ልዕሊ ፍርያት ነዳድን ጸዓትን ኢራን ዝተገብረ እገዳ ከበቅዕ፣ ኢራን ኒውክለራዊ ኣጽዋር ንኸይተፍሪ ዝኣተወቶ ቃል ክትተግብር፣ ኣሜሪካ ኣብቲ ዞባ ሓይላ ከይትውስኽን ሓድሽ እገዳ ከይትገብርን ዝብሉ ከም ዝርከብዎም እዩ ብወገን ኢራን ወፂ ኣብ ዘሎ ሓበሬታ ዝተገለጸ። እታ እዚ ስምምዕ ቅድሚ ምግባሩ ኣብ ልዕሊ ሊባኖስ መጥቃዕቲ ፈጺማ ዝነበረት እስራኤል ድማ እዚ ስምምዕ ድሕሪ ምግባሩ ሓይልታታ ኣብ ሊባኖስ ብዘይ ዝኾነ ናይ ግዜ ገደብ ላዎም ክቕጽሉ ሓሳብ ከም ዘሎ ገሊጻ። እዚ ዝተገለጸ ሚኒስተር ምክልኻል እስራኤል ካትስ ሓበሬታ ድሕሪ ምሃቡ ኮይኑ ኣብቲ መጀመርታ ብቋንቋ ዕብራይስጥ ዝተጻሕፈ መግለጺ እዩ ከዓ ኣብ ልዕሊ እስራኤል ዝበጽሐ ዝጸንሐን ትጽቢት ዝግበረሉን ጸቕጥን እኳ እንተሃለወ ሰራዊት እስራኤል ካብ ሊባኖስ ምውጻእ ከም እትቃወሙ ጠቒሱሎ። እቲ ሚኒስተር ምስ ቀዳማይ ሚኒስተር እስራኤል ቤንያሚን ናታንያሁ ብምስምማዕ ሰራዊት እስራኤል ኣብ ጸጥታዊ ዞባታት ሊባኖስ ከምኡውን ኣብ ሶርያን ቃዛን ብዘይ ናይ ግዜ ገደብ ክጸኒሕ ኢሉ። ዶባት እስራኤል ንምሕላው ኩሎም ትሕቲ ቅርጺ ናይ ግብረ ሽበራውያን ከዓንዎ ምዃኖምን እስራኤል ድማ ብዛዕባ መርገጺኣ ንኣሜሪካውያንን መዛኖኣን ሓበሬታ ከም ዝሃበትን ተዛሪቡ። እስራኤል ካተዝ ወሲኹ ኢራን ብስንካብ ሊባኖስ ዘጋጠመ ፍጻመታት ንእስራኤል እንተዳ ኣጥቂዓታ ብሙሉእ ሓይሊ ክንሃርማ ኢና፣ ኣብ ስልጣን ዘሎ ክፍተት ድማ ብንጹር ክንርእዮም ኢና እውን ኢሉ። ነዚ ናይ ኣሜሪካን ኢራንን ስምምዕ ተኸቲሉ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴረስ ኣሜሪካን ኢራንን ኣብ ስምምዕ ሰላም መብጽሕን ዝሕጉስ ክብል ተዛሪቡ። እዚ ንሰላማዊ ኣፈታትሓ እቲ ግጭት ዝውክል ወሳኒ ስጉምቲ ድማ ክብል ቃል ሂቡ። መራሕቲ ዓባይ ብሪጣንያ፣ ፈረንሳ፣ ጀርመንን ዓዲ ጣልያንን እውን ነቲ ስምምዕ ንኢዶም ኣለዉ። ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታርመር እዚ እቲ ኩናት ኣብ ምውዳእ ዞባዊ ምርግጋጽን መጻወቦ ሆርሙዝ ዳግማይ ኣብ ምኽፋትን ኣዝዩ ኣገዳሲ ስጉምቲ ኢሉ። ቀዳመይቲ ሚኒስትር ጃፓን ሳናይ ታካይቺ ብወገና ካብቶም ነቲ ስምምዕ ዝነኣዱ መራሕቲ ክትከውን ከላ ጃፓን ብመጻወቦ ሆርሙዝ ናጻን ውሑስን ምጉዓዝ መራኽብ ብተግባር ክረጋገጽን ኣብ ጉዳይ ኒውክለር ኢራንን ካልእ ጉዳያትን ኣብ ዝሓጸረ እዋን ኣብ ናይ መወዳእታ ስምምዕ ክብጻሕ ተስፋ ከም እተንብር ሓቢራ። ቀዳማይ ሚኒስትር ኣውስትራልያ አንቶኒ ኣልባኔዝ ብወገኑ እቲ ስምምዕ ነባሪ ሰላም ከምጽእ ተስፋ ከም ዘለዎ ገሊጹሎ። ሙሉእ ሕውየት ግዜ ዝወሰደ እኳ እንተኾነ ነዚ ኣገዳስን ንግዳዊ ካንሸሎ ናብ ንቡር ምምላስ ግን ኣብ ዞባና ሓዊሱ ኣብ ዋጋታት ጸዓትን ቆጠባን ጸቕጢ ንምቅላል ኣገዳሲ ኢሉ።
ሚኒስተር ጉዳያት ወፃኢ ኒውዚላንድ ዊንስተን ፒተርስ ብወገኑ እዚ ኣገዳስን ሃናፅን ስምምዕ ንዓለማዊ ቆጠባዊ ድሕነት ወሳኒ ዝኾነ ዞባ ወጥሪ ንምንካይን ምርግጋእ ንምድንፋዕን ዝውሰድ ስጉምቲ ኢሉ ድሕሪ እዚ ኣብ መንጎ ኣሜሪካን ኢራንን ተበፂሑ ዘሎ ስምምዕ ድማ ኣብ ዘሎ ምዕባለታት ክሳብ ሕጂ ክልተ መራኽብ ብመፃወቢ ሆርሙዝ ከም ዝሓለፋ ተገሊጹ ዘሎ ኮይኑ ብሕጂ ድማ ተወሰኽቲ መራኽብ ንኽሓልፋ ትፅቢት ከም ዘሎ እዩ ዝሕበር። ፕሬዚደንት ፈረንሳይ ኢማኑኤል ማክሮን ድማ ብመፃወቢ ሆርሙዝ ምሕላፍ መራኽብ እቲ ስምምዕ ሙሉእ ብምሉእ ምስ ተፈረመ ድሕሪ 2 ወይ 3 መዓልታት ክጅምር ከም ዝኽእል ይገሊጹ ዘሎ። ብተወሳኺ ነፈርቲ ውግእ ትስከም ናይ ፈረንሳይ ዓርሞሸሽ መርከብ ቻርለስ ደጉለ ኣብዚ እዋን እዚ ኣብቲ ዞባ ከም ዘላን ደገፋ ትህብ ከም ዘላን ክገልጽ እንከሎ ፈረንሳ ስምምዕ ሰላም መስተገብረ ነዘሎ ኩነታት ንምርግጋእ ቁልጡፍ ስጉምቲ ብምውሳድን ሓገዝ ብምግባርን ክትዋሳእ ምዃኑ እውን ተዛሪቡሎ። بوغان أمريكا مكتل بريزيدنت أمريكا جيد فانس بسنبت مشات مس فوكس نيوز زغبرق على محتت إيران نيكولراوا أصوار فصيما كم زيتونن أمريكا دما نزخ تكاتاتلو كم تخئلن أبز سمع تناديفو كم زلون غليصيو يخون امبر اتي اب العلم عبال يورانيوم زغبرق قيدتات انتي كخون كم زخونه كومون اتي إيران حيزاتو زلا أبزل على درجة زبصحه ذهبتم يورانيوم انتي كغبر كم زلو زحبرو أقدس حتوتات جينا ملسي أيرخبون الله قال كابز قدايات أبتنسو سماعلتات زتناوحة هلو مقراس تخصي تمركيسو أبز كايدو زازم تزاتتات كيلاو زهربات كفتح كم زخ الفلوت يخون امبرد دحر حيالو عسرتات عمتات ني إيران كاب نيكولراو هاررت أنا مكتاز تقبره ناي مقدات سعرتات عادن تصور نجر انتهاليو اتي أبز السند مرد تحافيز زولو تباهيلو أمريكا زآمنت اللو قداي بزي قدس ولا حدا وحسنت كم زيبو ليو نزنت بزي نمقولح بزعلم بزي مسل من قددما لعلواي بيت مغرها قراو تا إيران بسنبت أبزوت مجلسي اتناي مود أتازته اتي كال أي وغن أبت سند مريدا زاتو قبؤ مسفت أمت رايك كايريلو اتون قبؤات انتاي مخانم إيران كمي غير خامت ترجمان اتسمع كتكبرن زي كتكبرن زو السن كخوني ونيلو كيلاتات عداقات ساعات اتي بمتحلال فيهم ما يزقبر من قصاص ندادي بؤون أبتقد موقع زنبر درجة خملس كم زي كالآت انكيقوم علو تسعويد زولو فنجتات مقلاي نبسرع موقع عزيا مملاسن سومنات رايزيكونا أوارح ونكو صديق اليو بزحات ندونالد ترامب زنقفو دما اتي بريزيدنت نتياب جيزي أوباما مس إيران تغيرو زنبر السامع ودق دحر مقبارو حجي ننيكولر إيران كوك أزارو لزيك السامع يأتو ألو زبلو خوينم إيران دما بيتي أبزو وقع زرعيتو قبر ملسي مزاتي حيل رخيبا كتكون كمتخقلون يحبر يوم يخون امبر بوزحات تنتنتي أبز اوان ممحدار دونالد ترامب اتو كينات بخمي يزازم امبر زرزر نتبتات بفلاي دما قوداي نيكولر إيران كم زدلي يرأي كم زيلو زتنتون خوينم إسرائيل ون بزي حقوست خمزي كونات يقلات إيو يخون امبر أب أمريكا بفلاي دما أبتم دقف ترامب زلوهم مأكلات بسنك زوكينات سوسان سلستان ميتاويت كاب حزب أمريكا نت ترامب نقوط أبا زحازلو من قد كم زي دقفوه خغلص انكولو 50 ميتاويت دما اتقوط أبا الناب أسي خيط كم زلو كم سمعام يمزقلصو ازي ناي وشت هاجرت أغطيها دونالد ترامب كابز خوينات قلطيفكو وصن قدمي أور 11 زكايد مرجع بايتخا اتو كوينات تزازيمو أبت مرجع تسألوا زي بلو كخون زدله مخانه زتنتن إيران جن بمنقدل على وسب سلطانة بتدقاقام أبتهو زلا مقلسي بتزاور منقدي أنا يسعيره لعلواي إيد حيزة زسمع مقلس إتاتي زوات زلا نحجز تدالو مدب زينيرو بخالك سابن الرغب سلام نعهم